معانت خبرقن هوينا نزتم تحتنا زخونه يسوس كاكالو أفكار تفليز زقبرو انتلوسي نسو تبدالك نسوس نسو قاعد أبقى مغاني تبدالك نسقاس نسقا قاعد أبقى إلنا خنزمرنا من كم يسوس كنبلينا من كم يسوس قالوا لي من كم يسوس كنبلينا እግዚአብሔር ይመስገን አቦ ክትኮነኒ ከተታትየኒ ጓሳ ክትኮነኒ ክትመርሓኒ ብግልግሊኻ ከተትንለኒ ኣብ ቤተይ ኣቲኻ ኢየሱስ መድሓኒ
When
በእግዚአብሔር ይመካ የሚመካ በእግዚአብሔር ይመካ እኔስ ባንተ ጌታ ይመካለሁ እኔስ ባንተ ጌታ ይመካለሁ ኣብ ህይወትና ሲ ከም ኢየሱስ ጌርና ክንምካሓሉ ካልእ ብቑዕ የለን ገንዘብ ይህሉ መልክዕ ይህሉ ትምህርቲ ይህሉ ይዳዝማተር ከም ኢየሱስ ጌሩ ከመካሓና ብቑዕ ዝኾነ ግን ካልእ ነገር የለን that's why ኢየሱስ ጥራሕ ክንምካሕ ዘለና እንታይ ኣለና ብዘይገድስ ከመይና ብዘይገድስ ካበይ መፂና ብዘይገድስ ብመሰረቱ ፅዋዓና ከሎ it's not because ገለ ስለ ዘለና ገሊኦም ምናልባት ብገንዘቦም ተፀውዑ ይመስሎም ይኾን ብመልክዖም ዝተፀውዑ ዝመስሎም ይኾን ብቁመቶም ዝተፀውዑ ይመስሎም ይኾን ብትምህርቶም ዝተፀውዑ ይመስሎም ይኾን it's not ወላ ሓደ ኣይኮንካን ኢየሱስ ወላ ሓደ ከይኮንካ ከለካ ይፀውዒካ you are nothing ኣብ ቅድሚ ኣምላኽ ወላ ሓደ ይኮንካ that's why ንኻ ክንምካሓሉ ሓደ ብቑዕ ንሱ ጥራሕ ዝኾነ ከመካሓና ዝኽእል ሻምብቆ ኮይኑ ዘይስበር ሰብ ኮይኑ ዘይጠልቅና መሬት ኮይኑ ዘይሃምም ኩሉ ግዜ ፅኑዕ እሱ ጥራሕ እዩ ትምካሕትና ተባረኹ